በስመ አብ ወወልድ ወመንፈስ ቅዱስ ወለተንሥአ ወወይታ ኩሉ ዓለም ዛተ እግዚአብሔር አብ ኩሉ ነፍስና ሥጋና መንፈስና ተቆርሰ ከባባዶ ወተማከናን ኢየሱስ ክርስቶስ ነቦና ጴጥሮስ ንስሐ ከወይካ በዛው ከዚህ ዓለም ቤተክርስቲያን ካንሳይ ነው ሲራ ደጋት ወጥቷን ከናሷን አይክልን የውም መንግሥተ ሰማያት አዋት በቃይ አምልዛ ሰካብ ሰማስታሰ ከሆነ አምልዝ በታከል ማብ ምድረት አብስማሽ ተፈታካውን ይወልካዮ ንስሐ ዘውትና ንስባለ ተቀበለ በመንፈስ መንፈስ ቅዱስ ተወጥቶና ጸሎት ሆኖ ይቆኑ አደር በረኛን በዙፋን በረኛ ብዙሃን ጉባኤ ቃላሪ አሁን ዝምታትን ዘይፍታትን ተወደሉ ኦ ጌታነ ተማገልገል ተዋበታተና ሐዋተና ሐዘና አስቀን ከዓለም ተማሰነውን በመዋሃያትና በረኛን ጾንቁ አይንዶ ተወት ባሪያኻ ታኒ በአፍሉስ ቅዱስ አወሎ ቅዱስ ቅዱስ ተወጥቶና ጸሎት ሆኖ ይቆኑ አደር በረኛ ብዙሃን ጉባኤ ቃላሪ አሁን ተወጥቶ ይቆኑ ومحاري بعد زمر نفكر سوسون كجامع رمضان نعلم حكاية التاريخ نعيشوتنا نسبر كان سام تقبلنا جارين وربنا كونا برهان وبيدا ولا عند أتم حدا قبلهم صار وامك أسري أم وقت يا رمضان بعد زمر محرت كاز مع كاز حالة محرت كاز بس حساد نعين ولا حاجة تسرين ولا سوتنا نسبر كون قبلنا كمل جمعات وبيدا بالنزار بالنسحون بالنحصون كلنا عقان زبدلنا كحلنا سيلنا نحسيلنا يربلنا كبير أمنا نسخر وهم كسري أمو وقيدا سلطانا نتظوطنا نجورنا نقول سؤال تحيم حتى ذكر نسوقنا على ذلك أول تحني وقيدا سكا بسرط وساول واسقي وسوا قصنا وبقى ولذكره نوام لقنا نوزع ذات النوع زمرات السلام حلونا وقيدا نمكر جابي برحقنا ذكره سلم سلام حل وسورة صلاة كتب أهل وقيدا نسكا بسرطان كبسات بسرطان كساوس يابناتن أنا بس إسلام مزمران جناجل نبسات ردان توارن زيبلن زهدا مالن زوتنا نسناريو تنسارات نابزاك تسويتك سان كون نزل وسلوها ونبذكر بمرت قصصنا عيوم قبر أنا زاكتي باي مالك غير ميكايل ولا تربايل صوفيا وقيدا ولا حماس كلام نزموت أبتنا عواتنا حتنا ذكرهم نسوم صابرام يسابني يقومنا عندنا نحن ونقبل بدل المرقم قبل كاب حالة كاب حسكال محالة موجازة عندنا نقول حالة دراسة كحادث لو تام مسار مويان كم نمبر عندنا أو قيدات من حال ندبن مسكوا علينا عمرنا ونقول ساكت فتنا كله بسيطان كم يجسد العالم تسيما كم نراد برنا أو قيدات وكان لي كان كل ساكن تسمع بالناس ونقول كله كرسان سمعنا من سمعنا تام سعبي وسحبنا وإذا يسوع كرسان مسلم من رس كرسان كان ستان بوزر كابون كرسان زلال عالم أمين لازم على طابر زيارة لازم نقبلنا صلاتنا من ناصر الله ونزل السماء
नाम लागी होना नहीं है सदगुरु जो हम लोग यो जो नाम लागी ना बारगढ़ वाला तो से दाता
እግዚአብሔር አምላክ ለተከብሮና ቢሮ ዘሮ ዘሮ ተዳውቶ ዳብራ Zalak zaman menurut segala macam kena segala orang kalau segala macam yang orang kemau orang segala sentuh orang itu zaman makin merkam. Orang itu luar kau kerana soalnya kalau dia tengah sedang sekarang malu sedang kulit dia orang mesti nak awal orang segala semula orang itu sesuatu hasil lesson awal yang orang kaya orang segala hati anjur pun awal orang segala dosis yang orang segala orang yang sesuatu yang Orang kata dari setiap zaman ke Quran di Baman, bro, siapa rawat yang kuno alam amlakna, bro, berdoa di sini Yesus Kristus meranina, bro, mandas Kristus maniawan siapa kullana, bro, siapa rawat yang kuno alam amlakna, bro, berdoa di sini Yesus Kristus meranina, bro, mandas Kristus maniawan siapa kullana, bro, siapa rawat yang kuno alam Amlakna, Obrok walwari sila Yesus Kristus meranina, Obrok mandas Kristus berakil musliman siya kullana, Sahabat kebri kalula Kristus awal Kristus kullak jisin wasallallahu alam, Salli wa abawi wa abawi lali wa lali suntum aswaj. ذكرني عافية كسبة ردك قدس ባለክነትከ ወከምስዋንከ ወከዋንከ በውሎደስ መርግዚኦ ከመታትነ ንስመርግዚኦ ከመታትነ ስመርግዚኦ ከመታትነ ሚ ኮምፍራተ እግዚአብሔር Oh
ሰላም ለኩልክሙ ትእዛዝ አበዊነ ሐዋርያት እያንብር ብእሲ ውስተ ልቡ ቂመ ወበቀለ ወቅንዓት አለቢቱ ወኢልዓለ መኑሂ ስግዱ ለእግዚአብሔር በፍርሃት መንፈስ ቅዱስ ተቀበሉ ንዝሓለኩም ኃጢአትኩም ከደገልኩም ዝያደግሎም ግን ኃጢአትኩም አይከደግልኩም ዝበልካዮም ሕጂ እውን ኣብዛ ቅድስት ቤተክርስትያን ካዚኣ ግዜ ናይ ደቅኻ ኣብዛ ዓለም እዚ ሓጢአት ከስተስሪ ኩሉ ማእሰር ዓመፃ ክፈትሑን ካስኖ ጎይታ ንስኻ ስልጣን ክንህብካ ካብሞ ሕጂ ከዓ መፍቀሪ ሰብካ ምሕረትካ ንምን ደልና ኣለና ምንቲ ዞም ኣባለትካ ሰውእትን ኣንስትን ኣቦታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ ሰዊኻ ርእሶም ኣድሊኖም ንዘለዉ ኩሎም ምእመናት ንምነካ ኣለና መንገዲ ምሕረትካ ኣፅረገልና ኩሉ ማእሰር ሓጢአትና ወፅና ጎይታ ፈሊጥና ብድፍረት ከይፈለጥና ብስሕተት ኮነ ብተንኮል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓኒ ፍልጠት ምሳእ እንተበደልናካ ናይ ሰብ ምዃን ትፈልጥ ኢኻ እሞ ኦልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቅድሰና ናፃ ግበረና ንኩሉ ህዝብኻ እውን ፍትሓዮ ኦለዋ ጎይታታት ኣምላኽናን መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ኣቦኻ ማሕየዊ ዝኾኑ ቅዱሳን ይስራሕ ለእንተ ቅዱሳን ሰላማዊ ሰላመና ሰበግ ከመ እግዚአብሔር ያስተሳልመ ነፍሳ ለዚአሁ በእንተ ሃይማኖትነ ናሰበግ ከመ እግዚአብሔር ይሃበነ እንዲያው ሃይማኖት በልጡ ሊቀ በእንተ ማኅበርነ ናሰበግ ከመ እግዚአብሔር እስከ ፍጻሜነ በኅብረት መንፈስ ቅዱስ ይቀበልነ በእንተ ትዕግሥታት ነፍሳት ናሰበግ ከመ እግዚአብሔር በኩሉ ምንዳቤ ፍጻሜ ትዕግሥት ይጸግወነ በእንተ ነቢያት ቅዱሳን ናሰበግ ከመ እግዚአብሔር ምስሌሆሙ ይህሉቀነ በእንተ ሐዋርያት ለአካል ናሰበግ ከመ እግዚአብሔር ይሃበነ ናስምር በከመ እምንቱ አስመርዎ መክፈቶሙ ይክፍለነ በእንተ ቅዱሳን ሰማዕታት ቅዱሳን ሰማዕታት ናሰበግ ከመ እግዚአብሔር ይሃበነ ንፈጽም ሺሃ ጊዜ በእንተ ለጸዲቀ አባላት አባ ቄርሎስ ናሰበግ ከመ እግዚአብሔር ይሃበነ ምስሌሆሙ ለሮም ዋዕል በልቦና ያርፉ ቃለ ሃይማኖት በልቡ ዘእንበለ ነው እስመ እምንቱ ቀዋመኒሃ ለቤተ ክርስቲያን በእንተ ቀሳውስት ናሰበግ ከመ እግዚአብሔር እያስተስልም እንዲሆሙ መንፈሰ ክህነት ፀሐይ ወፍራት እዚያሁ እስከ ፍጻሜ ይጠወቅ አማሙ ይትወከል በእንተ ዲያቆናት ናሰበግ ከመ እግዚአብሔር ይሃቦሙ ምሩዓተ ፍጹመ ይሩጦ ወቅድስና ይቅረቡ ጻማሆሙ ወፍቅሮሙ ይዘከር
በእንተ ንፍቀ ዲያቆናት ወአናጉስጢስ ወመዘምራን አስተወቂ ከመ እግዚአብሔር ይሃቦሙ ፀሐይ ከሃይማኖቶሙ ይፈጽሙ በእንተ መበለታት ወማዕስባት ናስተወቂ ከመ እግዚአብሔር ይስማ ስእሎቱ ወፈድፋደ ጸጋ መንፈስ ቅዱስ ይጸወኑ ሰአሉ አብዮን ወይቱ ወከጻማሆን በእንተ ደናግል ናስተወቂ ከመ እግዚአብሔር ይሃቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ ወሐዋልደ ወይቱ ወከጻማሆን በእንተ መጻግሳን ናስተወቂ ከመ እግዚአብሔር ይሃቦሙ አስቦም በትዕግስት ይስኡ በእንተ ህዝባውያን ወመሃይምና ናስተወቂ ከመ እግዚአብሔር ይሃቦሙ ሃይማኖተ ፍጹመ በንጹሕ ይልቀቡ በእንተ ንዑሰ ክርስቲያን ናስተወቂ ከመ እግዚአብሔር ይሃቦሙ መክፈልተ ሰናይ ወሕጽበተ ዳግመ ልደት ለስርየተ ኃጢአት ወማኅተመ ቅድስት ሥላሴ ይህትሞሙ በእንተ መስቀለ እግዚአብሔር መርሐ ሀገርነ ናስተወቂ ከመ እግዚአብሔር ብዙኃ ሰላም ይጸጉ ማእከሊሃ በእንተ መኳንንት ወእለ በስልጣናት ናስተወቂ ከመ እግዚአብሔር ይጽበ ወፍራተ ዚአሁ ይሃቦሙ በእንተ ኩሉ ዓለም ናስተወቂ ከመ እግዚአብሔር ያቅድም ሀልዮ ወይህሊ ለለአሐዱ አሐዱ ጻድቆ ዘይሴን ወዘይሄይስ በእንተ ለይነግዱ በባህር ወበየብስ ናስተወቂ ከመ እግዚአብሔር በየማነ ሳሊም ሮሆሙ ወያግብኦሙ ሀበ ማደሪሆሙ በደኅና ወበሰላም በእንተ ርሁባን ወጽኑዓን ናስተወቂ ከመ እግዚአብሔር ይሃቦሙ ሲሳዮሙ ዘለለ ዕለቱ በእንተ ህዙናን ወትኩዛን ናስተወቂ ከመ እግዚአብሔር ይናዞሙ ፍጹመ በእንተ ብቁዓን ናስተወቂ ከመ እግዚአብሔር ይፍትሖሙ እምአሰሪሆሙ በእንተ ጽዊዋን ናስተወቂ ከመ እግዚአብሔር ይምጦሙ በሰላም ውስተ ማኅደሪሆሙ በእንተ ስሉላን ናስተወቂ ከመ እግዚአብሔር ይሃቦሙ ትዕግሥተ ወትምህርተ ሰናይ ወይጸጉ ጻማሆሙ ፍጹመ በእንተ ህሙማን ወድውያን ናስተወቂ ከመ እግዚአብሔር ፍጡነ ይፈውሶሙ ወይፈኑስ ኃይሎ ምሕረተ ለአሊሆሙ በእንተ ለኖሙ እምቅድስት ቤተ ክርስቲያን ናስተወቂ ከመ እግዚአብሔር ይጸግዎሙ መካነ ዕረፍት በእንተ ለአበሱ አበዊነ ወአኀዊነ ናስተወቂ ከመ እግዚአብሔር ይትመየጦሙ ነሐይ ወሳየ ይሃቦሙ መዓቱ በእንተ ዝናባት ናስተወቂ ከመ እግዚአብሔር ይፈኑ ዝናብ ሀበ ዘይትፈቀድ መካን በእንተ ማያት አፍላት ናስተወቂ ከመ እግዚአብሔር ይምላክ ያሆን እስከ መሰረቱ አብ በእንተ ፍሬ ምድር ናስተወቂ ከመ እግዚአብሔር ይሃባ ፍሬሃ ለምድር ለዘር ወለማዕረግ ወለኩልነ እለ በጸሎት ንስእሎ ናስተወቂ በመንፈስ ሰላም ይግደነ ወይጠግበ ነው የአብራይት አልባቢነ ምክረ ወንሳሎ ለእግዚአብሔር ከመ ተሰጥኦ ጸሎት ነው ይትወከል
በከመይ ጳውሎስ ውጉዘ ዘይኩን መልእክተ ጳውሎስ ናሰብአ ሮሜ ምዕራፍ 4 ካብ ቁጥሪ 14 ክሳብ ፍጻሜ። እቶም ፈጸምቲ ሕጊ ዝወርሱ እንተ ዝኾኑ ግን ምእንቲ ከንቱ ምኾነ ተስፋ ከዓ ዋጋ ኣይምነበራን። ከመይ ሕግን ቁጥዓን ሕጊ ቁጥዓ እዩ ዘምጽእ። ኣብቲ ሕጊ ዘይብሉ ግን ኣብኡ ምፍራስ ሕጊ የልቦን። እቲ ተስፋ ካብ እምነት እዩ። ስለዚ ዘርኢ አብርሃም ኩሎም እዚ ተስፋ እዚ ብጸጋ ወርሱ እዮም። እዚ ከዓ ፍጽምቲ ሕጊ ጥራይ ዘይኮነስ እቶም ከም አብርሃም ብእምነት ዝጸድቁውን እዮም። ከመይ አብርሃም ብእምነት አቦ ኩልና እዩ። እዚ ድማ አቦ ብዙኃን አሕዛብ ገይረካ እየ ዝብል ተጻሒፉ ስለ ዘሎ እዩ። አብርሃም ኣብ ቅድሚ እቲ ዝኣመኖ አምላክ አቦና እዩ። እዚ አምላክ እዚ ንዝሞቱ ሕይወት ዝህብ ንዘለዉ ናብ ህላዌ
ንዘየለውን ኣብ ህላዌ ዘውፅእ እዩ ከምቲ ዘድኻ ከምኡ ኸውን እዩ ዝብል ዘተናገሩ ኣብርሃም ኣብቲ ተስፋ ዘይብሉ ተስፋ ብምግባር ኣቦ ብዙኃን ከም ዝኸውን ኣመነ። ኣብርሃም ወዲ 100 ዓመት ኣቢሉ ስለ ዝነበረ ክወልድ ከም ዘይክእል ሳራ እውን ማህፀና ከም ዝሞተ እናረኣየ እኳ እምነቱ ኣይደኸመን። ግና ብእምነቱ እናበርትዐ ድኣ ንኣምላኽ ክብሪ ሃቦ እምበር በቲ ኣምላኽ ዝሃቦ ተስፋ ኣይተጠራጠረን። ኣምላኽ ነቲ ዝሃቦ ተስፋ ክፍጽሞ ከም ዝኽእል ኣጸቢቑ ተረዲኡ ነበረ። ስለዚ ድማ ብእምነቱ ጽድቂ ተቆጥረሉ። በረከት አቡ ፍትወል ዋህደው ከትሉ ዘወረላ ለሐዋርያት ማውየረ ወይስ መካብላኔ ወላለም ዮሐንስ ነበር ሐዋርያ የሆነ ኢየሱስ ክርስቶስ ጸሎተ ወረበዚ ያለው ስለኩነ ህዝበ ክርስቲያን ለዓለመ ዓለም አሜን። ራእይ ዮሐንስ ምዕራፍ 10 ከ1 እስከ ፍጻሜ። ሺህ ዓመት ሽዑ ሓደ መልአክ ካብ ሰማይ ክወርድ ከሎ ረኣኹ። መርኖ ናይቲ ዓሚቕ ጉድጓድ ገፊሕ ማዕሙቕ ኣብ ኢዱ ሒዙ ነበረ። እቲ መልአክ ነቲ ገበል ማለት ነቲ ዲያብሎስ ወይ ሰይጣን ዝበሃል ናይ ጥንቲ ተመን ሓዞ። ሽዑ 1000 ዓመት እውን ኣሰሮ። ድሕሪ ደጊም ንኣሕዛብ ምእንቲ ከየስሕቶም ኢሉ እተን 1000 ዓመት ክሳብ ዝፍጽማ ናብቲ ዓሚቕ ጉድጓድ ደርበዮ። ዓጽዩ ድማ ኣብ ልዕሊኡ ማህተም ገበረሉ። ድሕሪ እዚ ንቕሩብ ግዜ ክፍታሕ ይግባእ እዩ። ብድሕሪ እዚ ዝፋናት ረኣኹ። ነቶም ኣብ ዝፋናት ዝተቐመጡ ከዓ ክፈርዱ ስልጣን ተዋሂቦም። እዚኣቶም እቶም ንኢየሱስ ብምምስካሮም ንቃል ኣምላኽ ብምስማሮም
መሰረት ሕግ ሆነ ሐዋርያት ዜና ግብሮም የበረከቶም ረድኤቶም ምስጉናን ሕዝበ ክርስቲያን ይሁን። ግብረ ሐዋርያት ምዕራፍ 10 ካብ 39 እስካብ 44 ንሕና ከዓ ናብቲ ኣብ ሃገረ ይሁዳን ኣብ ኢየሩሳሌም ዝገበሮ ኩሉ ምስክር ኢና። ንሳቶም ከዓ ኣብ ዕንፀይቲ ሰቂሎም ቀተልዎ። ኣምላኽ ግና ንዕኡ ኣብ ሳልሰይቲ መዓልቲ ኣተንስኦ ብገሃድ ከም ዝረአ ከዓ ገበሮ። እንተኾነ ጎይታ ብገሃድ ዝተረኣየና ኣና ነቶም ምስክር ምእንቲ ክንከውን ኣምላኽ ቅድም ዘረኣየና እወ ንሕና ነቶም ኣብ ምውታን ድሕሪ ምትንስኡ ምስኡ ብዛዕባና ዝበልዕናን ዝሰትናን እምበር ንኩሉ ህዝቢ ኣይኮነን። ኣምላኽ ንህያዋን ምውታንን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽ ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ዕድገት ሓጢኣት ከም ዝረኸቦ ኩሉ ነቢያት ይምስክሩ ኣለዉ። መላው ቃል እግዚአብሔር ወላይታ አምላክ ሙሉ ዛሬ ከጸሎትና ዲዮን ለተባበሩ ወልቂ ከመይሰና ሀጣዊ የተበሲ ወዘወቅ ለነብራነ ዝግዛ ማክሰሳ ኦ ገለጸ የተሳለ ሀበዚና ከመይዛ ይባል ምራት ለምሳሌ ወይሰለና ሀጣዊ የተበሲ ወደንጀል ማርያም ወላይታ አምላክ ቅዱስ ወነዘ ተሳለ በአማን በተዘወረ ባለመ ያው ሳሪ ለነገር ክርስቶስ ወልቂ ከመይዛ ጓነስ ለሀጣዊ የተበሲ ወደን ገለጸ ዘአማን ነገ ተበሲ ወካዘበለ ተበሲ ወዘወረ ለና ማርያም አምላክ ለነሰለክ ወዘከረና አራክ ተዘአማ ከመግዚያ ኢየሱስ ክርስቶስ كما يقول مرات لنا ساعتين ويسرنا عطاوين كريستوس
አምላክና መንግሥት መስቀሉ ተድንግል ባህዳስ ወንጌል አውደ ዓመት ማይባረፈና ብሩህ ዘመን ተሳይፈና ለራብ ሰማይ ተክራሞና
كما تسبح وسنة لأزلك ونكون البعض لمنجس السماوات بروك እግዚአብሔር አባዜ ኩሉ ወብሩክ ወልድ ዋሕድ ወብሩክ መንፈስ ቅዱስ ሃሌሉያ ወንጌል ዮሐንስ ምዕራፍ 11 ከቁጥር 1 እስከ 14 ደረዝ ኢየሱስ ደቀ መዛሙርቱ ተባባሪ የሆነ ጢብርያዶስ ከም ባሕሪ ዝተገጸረበት ከምዝውን ተራእዮም ስሞን ጴጥሮስን ማንታ ዝብሎ ቶማስ ናትናኤልን በዓል ቃና ናይ ገሊላ ደቀ ዘብዴዎስን ክልተ ካልኦት ከዓ ካብ ደቀ መዛሙርቱ ብሓንሳ ነበሩ። ስሞን ጴጥሮስ ድማ ኣነስ ዓሳ ከፍእ ከይድ እየ በሎም። ንሳቶም ከዓ ንሕና እውን ምሳኻ ንኸይድ በልዎ። ወፂኦም ድማ ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ ኢየሱስ ኣብ ገምገም ባሕሪ ደው በለ። እቶም ደቀ መዛሙርቱ ግና ኢየሱስ ከም ዝኾነ ኣይፈለጡን። ኢየሱስ ደቀይ ገለ ዝብል ዛዕዳ ኣለኩም በሎም። ንሳቶም ድማ የብልናን ኢሎም መለስሉ።
نسخانة مربب نبي من جرب أبيلكم أم دربي وكترخويكم بلهم شعو دربي وأمه قبل هذه عسى سرع عليه مسحابو سانوتي يسوس زفكرو الدمزمور كان بيتروس قويتا ينبلئيو بلوس مون بيتروس دما قويتا مهان سمعت رايوس لزنبه كدانو تعاتيون أب بحري زللا እቶም ካልኦት ደቀ መዛሙርቲ ድማ ካብ ምድሪ ሜትሮ 100 ሜትሮ ዝኣክል ተራኪቦም ስለ ዝነበሩ ነቲ ዓሳ ዝመልአ መርበብ ብጃልባ እናስሓብዎ መፁ። ናብ ምድሪ ምስ ወረዱ ከዓ ኣብ ልዕሊኡ ዓሳ ዘለዎ ባህርን እንጀራን ረኣዩ። ኢየሱስ ከዓ ካብዚ ሕጂ ዝገፈፍክምዎ ዓሳ ኣምፁ በሎም። ስምዖን ጴጥሮስ ናብታ ጃልባ ደይቡ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጎተተዎ። ክሳብ ክንድዚ ብዙሓት ከለው እቲ መርበብ ኣይተቐደደን። ኢየሱስ ድማ ሽዑ ቆሪሱ በሎም። እቶም ደቀ መዛሙርቱ ንዑ ቁረሱ በሎም። እቶም ደቀ መዛሙርቱ ከዓ ጎይታ ምዃኑ ምስ ፈለጡ ካብኣቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፍር ኣይነበረን። ኢየሱስ መፂኡ ነቲ እንጀራ ኣልዒሉ ሃቦም፣ ከምኡውን ነቲ ዓሳ። ኢየሱስ ድሕሪ ካብ ሙታት ምትንስኡ ንደቀ መዛሙርቱ ዝተገልጸሎም እዚ ሳልሳይ ግዜ እዩ። ብወልዲ ዝኣምን ናይ ዘለኣለም ሕይወት Abawina
አባ ጳውሎስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወክሎሙ ርቱዓን ንጹህ ዝኾነ ይቀበል፣ ንጹህ ዘይኮነ ግን አይቀበል። በመለኮታዊ ሓዊ ንሰይጣን ስላለው ከይነድድ ኣብ ልቡ ቂምን በቐልን ዘለዎ ኣብ ሕልሉ ዝሙትን ካልእ ሓሳብ ዘለዎ ኣይቕረብ። ከም ስጋዊ ርስሓት ናይ ደግዛኩም ዘተፃሕፍኩም ድማ ድፍረትኩም ካብ ነጎታ መድሓኒና ኢየሱስ ክርስቶስ ተቐረብኩም ካብ ምቕባልኩም ኣነ ሓላፍነት የብለይን። ሓዳትኩም ናብ ገዛ ርእስኩምና ይምለስ እምበር Islam
ቀዳሚ ወግናተ ሰይጣን አብጠል ከወጣት ላይ ያወልደ ከዚህ ነው ነገር ላይ ኢየሱስ ክርስቶስ ወመላእክታ ኩላ ምድረ ሰላም ከእንተም ሰማያት ተባቲ ሰራዊተ ሰማያት ይሰብሑ ከእንዘ ይሁን ስብሐት ስብሐት ለእግዚአብሔር በሰማያት ሰማያዊ ኢየሱስ ክርስቶስ እግዚእነ ወተለከም ዚኦም ቅዱስ መንፈስ ባንዶ ኢዜን ወሰልፈን ለዓለም ዓለም አሜን። አብገዘተ ቁርባን ዘቅዱስ ዲዮስቆሮስ ጸሎት በበረከቱ ያሉ ምስለ ስልካ አባስና አባ ባስልዮስ አባስና አባ ጳውሎስ ወምሰኩል ህዝበ ክርስቲያን ወይ ከባላ ሀገር ኤርትራ ለዓለም ዓለም እግዚአብሔር ምስለ ኩልክሙ እንግዲህ ባለ ወእስከለዓለም አሎ እግዚአብሔር በትዕግሥቱ እግዚአብሔር በመለኮቱ እግዚአብሔር በመንግሥቱ ጽባውን ቅድመ መዓት ወለሌትም ቅድመ ይትፈጠሩ መላእክት አሉ እግዚአብሔር በመንግሥቱ ቅድመ ይትረበባ ሰማያት ወእምቅድመ ያስተሪቀ ጸያስ ወእምቅድመ ይኩላ አመልማት አሉ እግዚአብሔር በመንግሥቱ ቅድመ ፀሐይ ወወረቀ ዋገቱ ቅድመ የሚጠጣት ዘብርሃናት አሉ እግዚአብሔር በመንግሥቱ ወእምቅድመ እንስሳ ዘይታወሱ ወእምቅድመ አዕዋፍ ዘይሰርቅ ቅድመ አራዊት ዘባሕር አሉ እግዚአብሔር በመንግሥቱ እንቅድመ ይፍጥሮ ለአዳም በዚያሁ አርአያው አምሳል ወእምቅድመ ይእሉ ትእዛዙ አሉ እግዚአብሔር በመንግሥቱ ስብሐት ለአብ ወወልድ ወመንፈስ ቅዱስ ይእዜን ወዘልፈን ለዓለመ ዓለም። ሊቃነ ጳጳሳት አባ ባስልዮስ ጳጳስነ
አባ ጳውሎስ ዘያግቱ ገበጠሎቶ ወበስዕለቶሙ እስጢፋኖስ ቀዳሜ ሰማይ ዘካርያስ ካህን زوتر حوز تلان كرنا سلام كافرنا بالمسيحة سناي نقر تحسبون بسمع حيرات الناس بساعة الشمال زكوري قام بترسل سلامها وأبلغنا نسوق فوق بسمع عبد المحيرات والسلام كعبد حلق والحيوان الحمير المسموع تعرف نصات أبطالنا حتى نعرف وزورا مهلا أبسيما يساري وقوم فلهم بردان وبان بوين بميرون بمبرهات بمغارجان بمشاعر بمواقع وبيت المقدس نزحالي باركم وكريستوس أملاقنا مهرد ممرقا بسمسانة تاكي ومزلو كله كهر عنهم عقد من أفرين من أنجز من مرقا مسوات استغارة وزغارة كلها كل يتقبل نزدجنا سبنا كل كزي حقوز بسنو معسر تنستاس وعبسدتنا من قرص اللوم بمرين مزات نزدحزوها أملاقنا بمحرد عنهم وممرنا إيسوس كوزنا وغاب نزرين كل كزي نسكرهم زعزوزنا كلنا وعسما يبون نستغذكرهم حتى الدنيا بارقة ذكرهم وإذا أصبغاته رزقا بارقة ወዲያቆናት ይስማ ሰማዕታት ምድር የደንግጥ መስራት ዘበጋዳውን ወረደ ሀበ ማርያም ተአንጌለ በድንግልና ንጽ እግዚአብሔር ተወልደ ወቆለንስሳ ገወዲያማ ንጉሥ ወፈያው ከመጸናት በከየንሰ ይስልም ጣዕማቷ ሙሲሳየም አንሶሶ ወጋዶ አስተራቤ ከመንተ ብእሲ ለፀዊም በውስተ ገዳም አደረ አበልአብሎስ ተመከረ በኃይለ መለኮቱ መኳንንተ ጽልመት አርያም
ኩሉ ዓለም ወለዓለመ ዓለም ገዝሩ ለእግዚአብሔር ወቡሩክ ምድረ ላይ ያበቅራል አበቅራል ያበቃ አቅባት አቅበለጅ ያንሱሱረኩ ሞገሰውሰና ሰልጣን ሰውሰ አሰረቱት ማየት ከመጣ አቦም ለሊያ ምርዋ ትሬዶ ዘቁዮ ከመተማ ዘላ ወዘ ኩሎ ያምሩ ኩሉ ወሉ አማ አይመራ ወዘ ኩሎ ይጥያይ ወዘ አሰነ ወነታው ዱአ ወለ ያቆቁለ ወለ ሰዓት ቅዱስ ወንዛ አሰራየ
يومدوان سسوتا مقالم يونا وانا ستاتي بيدا وقمت وعدان مالم زب هذا زيها تبعو تصحى وستزيها هذا زيها وين واسر على وذا زيها مقدم انه ذا زيها كنتما بنواسب كنزات بلزا عبدو سيئن ورطيت كاسابي ولله يا تصوم اي برويت ونزات بلنسو بلو ابستي وستي وين واحد القوال ابل ولله يو مدانينا ويتو ذابي زوانا ذازقا وذزايدنا بنزعت دم ورزي وعلينا لمن قسوا العالم عالم
وإذا ኢየሱስ ክርስቶስ ሙስሉስ መንፈስ ቅዱስ ምስጋናን ስልጣንን ዘለቀ ለሁሉ ኩል ሰዓት ዘላለም ዓለም አሜን። ኦ እግዚኦ እግዚኦ ባይነ ምሕረትከ ነጽረኒ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ሰላም ለኩልክሙ
مسقال مع وجبه عشرة طن بنت صايرن بيابولوس كتاب بزمتون تمامو أرأين وسناو وجبه أنت هايلو سادة مزدفع وقتل فتون لزمة فيها ونمجتر بيابولوس اليوم وتردى بسلا عملاك بسيور አምላከ በሲኦል ወሪዶን ለምዶራን ሰማያት ይነገር ወሪዶን ሊናውዘ ይከፈበን በአቲ ምድር ምስራቁ ሰማያት ገብረ ሰማያተ ገብረ ምስራቁ አብሪሎም ለመላእክት ወልቃነ መላእክት ኃይል ዛህራን እሱ ለአጋስ መንፈስ ዘንቅና ዓለም መንግስቱ ዘፋኒ ለቆድሳን እዘዝ ቢናሁ ለአብ ይተከው ውእቱ ጥበብ ለአብ ውእቱ ኃይሉ ውእቱ ጥበቡ ለአብ ውእቱ ኃይሉ ውእቱ የማኑ ውእቱ ምክሩ ውእቱ ህሊናሁ ለመዛቅ ሰዓት ሁና እንከር እንዘ ነአምን በሃይማኖቱ ዘኒ ከመ ውእቱ ብርሃን ሕጽበተ መድኃኒት ምስዋር ረድኤት ወምን ዘይቃወም ለነ ዘየአሲ ተወካሪ ምልክዓተ ቅጽነ ውእቱ ነራዊ ህወሓት አንቀጽ ሱኖተ ህይወት ፈርስ ሲሳይ መሴ መኮንን አምን ህማሞ ለዘኢየሐምር ለተወልደ በሥጋ ዘይትወለድ መዊቶ ሕያው ወልደ አብ ተገብረ ዘይገመር ዘኃጢአትን ነፃ እንዘ አልቦ ኃጢአት መዊቶ አይወር እምሰማያት እምኀበ አብ አይሃ በህማማተ ዚአሁ ቤዘሆነ ወደሞ ክቡረ መንፈሰ ሕይወት ወቅድሳተ መንፈስ ወሀበነ ወማየ መንጽሔ ዚአነ ዘያብር ውስተ አርባቢሆሙ እለ ይፈርህዎ እስመ ምስሌሆሙ ለዘላፉ ሀሎ ዘረሰየነ ንኪራነ እምኩሉ ፍኖተ ሰይጣን አዳሜ ነፍሳት ዘወቱ ኩልነ ንትቤከር ዘንተ አምላከ ክብርኖ እምቅድመ ዓለም ስርዓት ርእዮ ለዓለም በማይሰር ኃጢአት እንዘ ይትሐወል በኃይለ ጥበብ አርዌ ይትቀየር በዘኢያእምሮ ጌጋይ ሎሞ ተቀንየ ፈቂዶ ይፈውስ ትዝብተ ሰብ ተገብረ በማኅፀነ ድንግል ተሃቢዮ ለኩሉ ኃይል እለ በሰማያት ማኅደር ወእለ ይቃወማ ኃይለ በአእምሮ ሰወረሙ ሥጋ ለብሰ ዘይማስል ሥጋ ለብሰ ዘይማስል ወዘይማስል ለሥጋ መዋቲ ወዘኢይማስል ለሥጋ መዋቲ ረሰዮ ዘኢይማስል ዘበአርአየ ሥጋ ዘመዋቲ አዳም አርአያ ዘኢይማስል ዘወቱ በአርአያ ዘኢይማስል ተነስተ ወትእዛዘ ጽድቅ ወወንጌል መጠወ ዘውእቱ ጸዋኢ ዘበመንግሥት ንሕየው ተምሂረነ ወመውእቱ ወንጌል ማእሰረ ሰይጣን ተበከ ከመ እሞት ሕይወት ንካፈል በእምነ ኢያእምሮ ልቦና ንንሣ ውእቱኒ ከዊኖ ሰብአ ወልደ እግዚአብሔር አምላክ ዘተወልደ እምአዳም መዋቲ በአምሳሉ ተሰሚጦ ነጽአ ዘቀዳሚ ዘተወልዶ ተጸንሰ ብእሲ ዘውእቱ አምላክ ዘበአማን ዘበነቢያት አቅደመ ተአምሮ ወሐዋርያት ተሰብከ
وملائكة أكتب ومهاب كله لسبها سقلبهم بأنت عرب مسكرو وانا يوزنا سننا ميزان الوجود المسيح وجود في الساعات زي تبدع زوجته كله نفسه فضوة سام يعرض وزعبير يقول شيئا انت تصور وتزع يتسبع ضد وزعبير يتاسيسر وبالله كنافر صودا نجيب يتقال تنقل زمتقال وبقى كونه يتيسر سلوستي كونه لما منع أبو كميتراي الله كميتراي وتزوتو مسكرة وتو نتبكى ونسفوه وتو اللي يتنقل يجيب منع في السمان ولو هذا نقل يستري لإيقونه وأمان الآن ونصوم برزوتو لتنلوه هدو لسركم أتمنوا أذانكم ولا يرأي أصروا عينتكم إلا بقهات أبوروا عينتكم إلا بقهات كما تعيبروا فقالوا ليسوس كريستوس وكلوا بسير بدانتكم وبيسي وعنست قدسات إلا هاركم واستلمكم بتعبير يسمى ذات وستو لذات كريستوس أملنا أبو أقربنا من التيار لرحمة وإياه وسسياه زود النفس المتعة تأوب الإيوة كثيرة ومهار زي ورد بسلا يلايو وأمسالو وبطول لما يرمد بيدا ريا برعليه سنة ملوكات سرعبت على عبيد زي المنو وشتو مشتانية ساب لبسو بيدا معني منبش وطول مشتانية لغوه سلا لهاي قولا يمسكني منبش وطول مشتانية
ለተአምኖ
وإذا قد أزلتنا وياراك سألوا من يناس معريب እግዚአብሔር አምላክና ወእግዚኦ አምላከ ኩሉ ወእግዚኦ ንጉሠ ኩሉ ወእግዚኦ ኀዜ ኩሉ ወእግዚኦ መራኬ ኩሉ ወእግዚኦ ብርሃኔ ኩሉ ወእግዚኦ መኮንነ ኩሉ ወእግዚኦ ማየዌ ኩሉ ወእግዚኦ መጋቤ ኩሉ ወእግዚኦ መሰስየ ኩሉ በከመ ደመቀ ሥጋሁ ለከውስተ ሥጋዚአነ ወበከመ ተሳከለ መሲሕ ከውስተ ደመሲአነ ከማሁ ደም ፈርጋት ከውስተ አልባቢሎስ ናምልኮት ከውስተ ሊናን እንለዘ ሥጋውያን ያለከ ሥጋውን ገብቱ ለሥጋ ወናውድ በፍኖተ ሥጋ አንተ ባቱ መሐረነ ምግባረ መንፈስ ወአለብ በሆነ ሕገ መንፈስ ወምርሃነ ለእንተ በፍኖተ መንፈስ እስመ ለነ ኃጥአን ለመማርከነ ወተአሚረ ትሰመይ ማርያም ወለጻድቃነ ሰት ምግባረ ወትቤሮ ወትያሴር በከመ ጽድቆሙ ይትስግድ ለነ አበሳነ ዘጥቃት ፍጡነ ይርገበነ ዛይለከ እግዚአብሔር ከነጻርህ ሀብየከ ናወዩ ክርስቲያን ቅድስት በረከታ
ሰላም ተመስገን እግዚአብሔር አምላክ ዘናብ ሰላም ይግበርና ዝናተበስ ወለደ ባመናት ያርበና እግዚአብሔር አምላክና ለቅዱሳን አባታትና ጸሎት መላጻ በለስሎትና ምናና ቅዳሴናን ይቀበልና ሰላም ለዘላለም ሰላማት ይወለና ነፍሳት አጎቴ ዋይማት ገብረ ሚካኤል ወለተ ሩባየን ሶፊያ ነፍሳት የሚዋሪ ገሉሰስና አብርሃም ይስሐቅን ምረልና አቡነ ዘበሰማያት እሺ አባዓል አኺራ በናይ ወለዲ አይ ጽይሩም ለሐምስ ተወደ አባዓል አኺራ በናይ ሰናት ወለዲ በስመ አብ ወወልድ ወመንፈስ ቅዱስ አሐዱ አምላክ አማኑ ለተወላደ ከላይ ከዮ ጻድቅ ወዝንጉር ጻድቅ ወሄረ ወአዲ ወቆን ያገስማ በጃው ወሰመጣች ግዛ ከማዕረጉ ወአዲ መኑይ ጻድቅ የከማው ወጠና አላለው ሰይጣን ወዛላ ወዛለ ያቱ ወላይ ወአዲ ወአሙዚ ስለአመር ዘጉሶነ ኢዮ ጻድቅ ወአዲ ግዛኒ ወአያ ለዚያ ለዚህ መንሱስ ነው በከመይቴ ያቂቆ ባወቃ ወዘኒ ሰማይ ኢዮ ጻድቅ وبعدين طبعا كل روايه والنهار عبد علي زكاه سكاه كذا ولوين ابرزوا اسكايبري ولا مره وصلوا دوله صوت يتكس ويعبدوا الجميع ويا قربنا قمراء هذا قال ايوه الله ما قال لو ماتي وزمان طبعا كل روايه يبي زياده وقال ويذكر نسا ويكون بوكس الجميع العالم ولا مرة وصلوا من العجائز على ساعة مدى الكتب من التواصل ومتبدل عليهم الإنسان أركانه وبسيطوا إسماعيلي أمكانته وكما يسروا عليه مكاني ويسمع مكان سدد وتنفس ويبطلوا الوقت فساد وابتدنا قرأ كتابير مسلمنا وفوصم له يهود ومن عابوا كل رواية وابوا لذا كان عنه وحيو الحديث سلام وعزمه لكي وعينه ومثلا فرمك شكون لو كنت بتكلم على معلومة من سلام لإيوه
አግላይወት ነፃ ወይም የመዋዕል ሩት በማ ወደ ጥላት ለመኪሮት ንጹህ ጻድቅ ከመበዛት ሚቅር ወይ ወጠን ወን ወጣቂለት አይረብ አብዱስ ሰውቶ ዝምር አባ ጳጳስ አበዱ ከማይባ ወንዱ ቅዱስ ባኑ ወንዱ ወይዋ ወሰጋደ ወታዛዜ ወብትሮ ወኩን ወባረሰና ወመቆዝ አምዱ አባ ጳጳስ ወገነ የዘሎ መከመከት አምላኩ ወወነ ላለው ጸጋ ወዛቴ ወወጡ ዘመው አይምሮ ወዘዚ ረሰው አባ ጳጳስ ለብሮም አው ዘይገዝጾም ወይ ሜሮም ተቡት ወሬታ ወንዱ አባ ጳጳስ ዘሰይመ ዘንቱ አባ ዲወትሮስ አበብለት እንደየየው አባ ጳጳስ ወሁሉ ዛትትና ወድቂስ ወይ እንቱረዝ አለም ወተመተመ ብሮ ወመልክቶ ሆነ እግዚአብሔር ዛቆረ በረቆት ሱቁል ስለኩነት በቀር አለማለም አሜን ሰላም ዲወትሮስ ወራሲ ሲመጣ ጳጳስ ዘነሳ ይሮል ረባሲ البلد عالمي أما إذا كان نجازي الفيلم إسكاس عاد يمثل تجاه ملاك أتلاقي أنت ممكن تسيب وبلاد جيران تسمع قرنه وزعباء يسيب إسرائيل كله نفس فلو كذا ممكن مثلا المعلم عمين سر تسمعه وممكن تعرف أملاك على مثلا كل بلاد جيران تعرف الفلوس عواليان يا صون وزاتيرت ونسمع أبا بزيد زمزم بيرجت وزاتيرت تذكر رمضان لبروك ولد مريم أمور لو الأكثر وزاتيرت كأبد زمانه كله أمور أو زمان كذي كل سيم زمان جابر مارنا مثلاً على ماله مامي زاكم مالي تأتي أيضا من تدخل الدرب العالم بقول لنا مثلاً كنسيك اليوم سأليك ما مدى دكتور ملابو ولا تدرب نبيات كذا ولا تواجه سماي تسمع نراك الآن يوم الوقت جرام مربوط وين مربوط بارو وبعد ذاتي مكان كان كمان هي كلام مسلم بتسامو مكان سنا كمان زامو لكم مثلا هذه ولا تسمع كلام بتسامو بتسامو مرة مرة كلام ما يجوي مرة يسوع سلام بكم كان زمان جلاله كان ديله هو أيام عالم عالم قبل سنين سام كلام تاني بقول كذا ولا شيء شيء سامو سلام لكم akan datang sebelum baris berbahasa itu dalam semua waktu berselasi antum itu turun atau itu masalahnya kamu kebaikan dan betul betul kamu akan በስመ አብ ወወልድ ወመንፈስ ቅዱስ አሐዱ አምላክ አንድ እግዚአብሔር ካህናት ትንኩስቲን አብ ዲያቆናት አባታት መንእሰያት كلهم بعد شعب اسمه أبو الرسول سبحانه وتعالى تبينهم ويمسهم تبينهم آمين الله عليك يا ربنا عنا رحمة الله سبحانه وتعالى كل كلام لهنا استجابنا program زودي لنا تبينا بالهدي تمسلنا زودي قولنا في تمسلنا حوالنا ناوتهم أنا أقول كذا مزمور نعمل بعض المزمور تسلاسي حافظنا
يعني كل زمان جاي على ما بقول بس مثلا نقول الشيخ عز موصل سلسلة على الزمان علينا لنا قال من زمان زمان في سلاسل حبيبنا منا حولت زمان
وسبت ما راح تسمعنا ما راح تسمعنا ድጋሜ ዝናረ ማለት ይስማልና ሲታይና ደሎ አሮንጂ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አቦታት ካህናት ተርጓሚ ሲሆን ወዳሉ ተባርኩ ይሁንና አቦታትን አዴታትን አዋትን ሀትን አንሶ ስራ ስራ ለሰሰና ሐሳብ ስታከቡ
يحييكم يسمعكم ቅዱስ አምላክና እግዚአብሔር ባና ይስተፈና በዘላለም ዓለም ዘፈቀደ ይስተመስገን ቅዱስ አምላክና እግዚአብሔር ካለበት ዕለት ቆሲሉ ካብ ሰዓት ሰዓት ይዩ ለዚህ ለህዝበ ሕይወት ዓዲሉ ብሽሙዕ ንከብ ኣብቲ ናይ ቅዱስነት ታቦት ብሰላም እንድሕብረት ዘምፃና ደጊና ክብሪ ምስጋናን ውዳሴን ንዕኹ በረኸት በቤት ጽላታት ሓልዋ ነዲና ምስማርያም ካምስኩላት ያለው ዝምህር ዝምዕዝ ዝግስጽ እግዚአብሔር መንፈስ ቅዱስ ይሞን ሁላትና ክምረና ክንዕደና ገጸና ኻኒ ፈቃድናቱ ይኹነና ከም ፈቃድ እግዚአብሔር ሎማዓንቲ እንመሃሮ ትምህርቲ ብዛዕባ ናይ ትማሊ ዝሓለፈ በዓልና ይክኸውን ማለት እዩ። ትማሊ እንታይ ነይሩ? ልደታ ወይ ያቤና ቅድስት ድንግል ማርያም ነይሩ ማለት እዩ። መለገሲ ኣንስትና ካብ መዝሙራዊ 87 ፍቅዲ ሓደ ዘሎ ሓደ ቃል ይኸውን። እቲ ቃልካ እንታይ መሰረታቲሃ ውስተ ኣድባር ቅዱሳን ይብል መሰረታስ ካብቶም ቅዱሳን ኣኽራን ይብል ኣሎ። እዚ ሕጂ ኣቦና ዳዊት ቅድሚ 1000 ዓመት ከባቢ ዝተነበዮ ወይኒ ዝዘመሮ ብትንቢት ተቐመጦ ቃል ዝቃልዝ ማለት እዩ። እንታይ ዝብል ዘሎ መሰረታስ ካብቶም ቅዱሳን ኣኽራን እዩ። ኣብቲ ታሕቲ እንታይ ወብሲት ወለደ ውስጤታ ኢሉ ኣቢሉ ኣሎ ማለት እዩ። ምንታይ ሰብ ካባ ስለተወለደ ኢሉ ሕጂ እንታይ እዩ ወብሲ ተባሂሉ ኣሎ ንመን ምልካሉ ንክርስቶስ እዩ ማለት እዩ። ሕጂ ወመሰረታታ ውስጥ ኣርባዕ ቅዱሳን መሰረታስ ካብቶም ቅዱሳን ኣኽራን ይብላሉ ማለት እዩ። ሕጂ ንጎቦ ተፃሓፈ ፅሑፍ ኣይኮነን ዘሎ ማለት እዩ። በኽራን ተመሲሎም ዘለዉ መን እዮም ተባሂልና ቀዳሞት ቅዱሳን እዮም ማለት እዩ። ሕጂ ኣማፃፃ ንኣዴና ቅድስት ድንግል ማርያም ክንሪኦ ተራኺብና ኩሎም ነቢያት ብዙሓት እዮም ብትንቢት ተነቢዮምና ማለት እዩ። ልዕሊ ዝኾነ ይኹን ነገር ከዓኒ ከምቲ ኣብቲ መቅድመ ተኣምረ ማርያም እንሪኦ ወይ ከዓ እንረኽቦ እንተዳ ርኢና ኮይና ፅንበል ኣብ ቤተክርስትያን ምዕላል ኣይፍቀድን ፅንበል ብፍላይ ዝማብዘቕ ነገር ማለት እዩ። እንተዳ ርኢና ኮይና ቅድሚ ዓለም ምፍጣሩ ኣብ ሕልና እግዚኣብሔር ቅድስት ድንግል ማርያም ነበረት ይብል ኣሎ ማለት እዩ። እዚ ሕጂ ብቃል ብቃሉ ክኸብደና ይኽእል እዩ ማለት እዩ። ግን ነይርያ ነዚ ቃል እዚ ብኸመይና ንርድኦ ወይ ብኸመይና ነብሪ ንረኽበሉ እንተራእይና ኮይና እቲ በኩር ፍጥረት ዝኾነ ኣቦና ኣዳም ምስ በደለ ማለት እዩ ብዙሕ ናይ ንስሓ ግዜ ምስ ኣተወ ሓንቲ ተስፋ ካብ እግዚኣብሔር ተዋሂባቱ ማለት እዩ። እታ ዝነበረት ተስፋ ናይ እግዚኣብሔር እንታይ እያ ነይራ እንተዳ ኢልና ካብ ጓልጓልካ ተወሊደስ ድሕሪ 5 መዓልቲ ጠቓ እንታይ ገብረካ ዝብል ናይ ተስፋ ቃል እዩ ነይሩ ከድሕነካ ይብል ነይሩ። ሕጂ ነዚ ኣንቲ ውፅ ተስፋውሎ ኣዳም ኣነ ይሰደዱ ገና ትበኩር ፍጥረት ዝኾነ ኣዳም ነዚያ ሒዝዋ ኣዳም ጥራሕ ዘይኮነ ኩሎም ናቱ ዘርኢ ዝኾኑ ብምሎም ኣቦታት እዛ ተስፋ እዚኣ ኣብ ርእሶም ነይራ ማለት እዩ። ሕጂ እቲ ኣብ ሕልና እግዚኣብሔር ነበረት ክንብል ከለና ከመይ ተራእይና ባቃ ንድንግል ማርያም እግዚኣብሔር እንታይ ገይርዋ ነይሩ ሓሪዋ ወይ ከዓኒ መሪፅዋ ነይሩ ማለት እዩ። ንምንታይ ክትኮኖ ናቱ መዕረፊ ክትኮኖ ይመሪፅዋ ከምታ ኣብ መዝሙረ ዳዊት እንረኽቦ ማለት ኢና 132 ፍቅዲ 13 ዘሎ ሃይለ ቃል ተዳሪና ኮይና እስመ ሃርያ እግዚኣብሔር ለፅዮ ወኣብደራ ከመ ትኩኖ ማይደሮ ዛቲ ኢቲ ምዕራፊ ይላለን እዚ ኣሃድር እስመ ሃርይዋ ይብል ማለት እዩ። እግዚኣብሔር ንፅዮን ሓሪዋ መሕደሪ ክትከውን ከዓኒ ባህጋ ኣብዚያስ ናሓዋሩ ከዕርፍ እየ ክነብር የሉ እግዚኣብሔር ኣምላኽ ማለት እዩ። ከመይ እንተራእዩና እቲ እግዚኣብሔር ወልዲ ዝኾነ ኢየሱስ ክርስቶስ ከምዚኣ ዝኣመሰለት መሕደሪ ንፅህትን ቅድስትን ይደሊ ነይሩ ማለት እዩ። ነዚ እኳ ኢሳይያስ ነቢ ኣብ 1:9 ተራእዩና ኮይና ወከመን ሰዶም ኮነ ወጎሞራ መሰለ ገሎ እግዚአብሔር ወይ ከዓ ሰራዊት ጹሪ ዘር ወይ ከዓ ሙሩፅ ዘር ተለይገፈና ከም ሰዶም ምኾና ንጎሞራዊ መሰልና ይብል ማለት እዩ። ሕጂ ጹሪ ዘር ሙሩፅ ዘር ተባሂሉ ዘሎ ምክንያት ድሕነት ናትና ድንግል ማርያም ማዕረከይ ከምዚላ
ተስፋ ተዋሂባቶ ኣብቶም 66 ቅዱሳን ኣቦታት ካኒ ከም ዕንቁ ኮይናኻ እንታይ ትገብር ነበረት ማለት እያ ተብርህ ነይራ ካብ ወለዶ ናብ ወለዶ ካኒ ትሰጋገር ነይራ ማለት እያ እዚ ግዜ እዚ ስለ ዝሕግና ከምቲ እግዚኣብሔር ዝሃቦ ተስፋ ደይድንጉ ስለ ዝኾነ ድንግል ማርያም ትማሊ ልደታ ነይሩ ማለት እሞ ናብዚ ዘብፅሐና ክብሪ ምስጋና ውዳሴ ኣምልኾት ዝብለትን እግዚአብሔር ኣምላክ ይኩን ማለት እዩ ኣማፃፅኣ በዓለ ከይሲ ሁላትና ለትምህርቲ ኮነና ቀዲምና ሸውዓተ ወለዶ ንድሕሪት ተና መሊስና ናይ ድንግል ማርያም እቶም ቀዳሞት ኣቦታታት በጥሪቃን ቴካን ይበሃሉ ነይሮም ማለት እዩ ሕዚ ታሪክ እዚ ብሓቂ ንዓይኒ ዓቕትኩም ኣገዳሲ ታሪክ ቤተክርስትያን ጋር ቀንዲ ሊና ትምረሉ ካብ ታሪክ ነዚ ጓያ ቀፃሊ ስንክሳር ዝንበብ ኣብ ቤተክርስትያን ንምንታይ ቀፃሊ ስንክሳር ኣብ ቤተክርስትያን ዝንበብ ተራእዩ ህይወት ናይ ቅዱሳን ንኽንፈልጥ ኣቦታት ቅዱሳት እዚ ህይወቶሞ ነቲ ናቶም ህይወት ይሰሉ ንምባል ኣብ ቤተክርስትያን ተመሓላልፈና ማለት እዩ ሕዚ ዞም ቅዱሳን ኣቦታት እዚ ዘይበሃል ጎደሎ ሃብቲ ነይሮዎም ማለት እዩ ብጣዕሚ ኣብቲ ዘመኖም ከምኦም ዝኣመሰለ ሃብታም ሰብ ኣይነበረን ማለት እዩ ግና እቲ ኩሉ ሃብቲ ሂቦም ብሃብቶም እኮ ይሕጎሱ ከነበሩ ሰባት ስለ ዝኾኑ ከዓ ከምዚ ኩሉ ሓስቦ ንደቂቃ ሓደ ሓሳብ መፂዎ ማለት እዩ እንታይ እግዚአብሔር እዚ ኩሉ ሃብቲ ሂብና ግን ዝወርሰና ውሉድ ዘይብልናስ እንታይ እሞ ከዓብስ ኢሉ በቃ እዚ ኣብ ሓንጎሉ ተመላሊስዎ ማለት እዩ ድሓር ንቴክታ ቅርብ ኢሉ እግዚአብሔር እዚ ገይርና እንታይ እሞ ከዓብስ ዝወርሰና ውሉድ ይብልና ኮይኑ ሕጂ ብርት ሰበይቲ ኣቦታትና እንታይ ይብሉ መንግስቲ ኣምላኽ ተወርሱሉ ማለት እዩ ሕስብቲ ተኮይና ኣንፃር ማለት እዩ ካብ ዝኸምዝሕልና ማለት እዩ ሕጂ እዚ ናይ ትማሊ ዕለት መዓልቲ ጌታት ኮይኑ ይበሃል ማለት እዩ ንምንታይ ለዴታት ክብረን ዝመለሰት እያ ድንግል ማርያም ማለት እዩ ሕጂ እዛ ቅድስቲ ኣደ ከምዚ ክንብል ኣይግባአና ዝኾነ ይኹን ነገር ተመፀና እኮ ንእግዚአብሔር ከነመልክት እዩ ዝግባአና ኢላቶ ማለት እዩ ድሓር ብዘረባ ሰበይቱ ተረቲዑ ናይ ብሓቂ ንእግዚአብሔር ኣመልኮቱ እሞ በዛ ቤትያ ሕልሚ ረኣዩ ዝገርም ነገር ማለት እዩ ወሓቂኻ እግዚአብሔር ሕማቕ ፈቲና ኢላ እንተተማርም ነይራ እዚ ፀጋ እዚ ኣይንረኸቦን ነይሮም ማለት እዩ እዚ ፀጋ እዚ ግና በታ ብርክት ሰበይቱ ቴክታ ይረኪቦ ብዛዕባ እግዚአብሔር ከነመልክት ይግባአና ነዚ ተዋሃበና ፀጋ ብምስጋና ነዚ ዘለናይ ሕጂ ብምስጋና ኢላ ኣረጋጊኣቶ በጥሪቃ ማለት እዩ ድሓር ኣብታ ሌትትያ ሕልሚ ረኣየ ማለት እንታይ ነይሩቲ ሕልሚ ካብ ቤቶም ሓንቲ ጣዕዋ ጣዕዋ እንዳወለደት ጣዕዋ እንዳወለደት ስጋብ 6 በፂሓ ታሻርሽቲ ጣዕዋ እንታይ ወሊዳ ሰማይ ወርሒ ወሊዳ እታ ወርሒ ድሕሪ ፀሓይ ወሊዳ ማለት ዘደና ነገር ገሪሞ እሞ ከቢድ ሕልሚ ኢሉ ሕጂ ኣብቲ ዘበኖ ብርቱዕ ዝኾነ ተርጓሚ ሕልሚ ስለ ዝነበረ ምስ ኮዱ ኣይ እዚ ሳይተገለፀለይ ግን ዓብኡ ላ ትወልዱ ዝኾኑ ኢሉ ንግዜ ግደፎ ኢሎም ብኡኡ ቅድስቲ ቴክታ ምስ ጠነሰት ተደኒቆም ማለት እዩ ሕጂ ምሳሌ እዚ ምስ ሓረሰት ሽዑ እንታይ ያ ውፅያትላ ነታ እግዚአብሔር ዝሃባ ውሉድ የኤመን ኢላታ ማለት እዩ እዚ ከዓ ትርጉሙ ረኮብ ስእለተይ ጸሎተይሲ ተሰሚ መንግድና ኣብዚ እቲ ንደቅና ንህቦም ሽዊ ንክብሪ እግዚአብሔር ክኸውን ይግባእ ማለት እዩ ሎሚ ግን ኣብ ሰዓት እዚ ተፃዋታ ይፍሉጥ ኮይኑ ናቱ ንመርፅ ሰባት ክንብሉ ንኽእል ኢና ወይ ብሽለጣት ኮይኑ ብስጋ ንምንዮም ጌጋ ብመንፈስ ክንጥምጦም ዝግባእ በቃ እቲ እግዚአብሔር ዝነበረላስ ብሽም ውላዳ ንኩሉ ግዜ ተመስግኑ የኤመን ረኮብስ በቃ ጸሎተይስ እግዚአብሔር ሰሚዕን እናበለ ስጋብ እለተሞታ እግዚአብሔር ተመስግን ማለት እዩ እዚ መንገዲ ዘንትርከብ እግዚአብሔር ጾሙ ይርዛሕና ማለት እዩ የኤመን ንደርቢ ንቶና ሲካ ንሄርሜላ ኻኒ ነዴና ቅድስቲ ሐና ወሊዳ ቅድስቲ ሐና ኻኒ ልክ እንታይ ጋጢማ ማለት እዩ ዕጫ ኣዳም ቦታ ዘደና ነገር ኣሪጋ መዋላ ሓሊፉ እያጭም ዝኾነዊ መዋላ ሓሊፉ
بقى فلات زمن تخاني ولد تنادي بك كمزي بحاجات زيادة كسيوم بهذا الزمن مرة أنت هناكم أبيت الكريستيانو أبيت الكريستيان وقفاي نبرة مالك هذه كل أبو هذا هنا من أي مارون نزيان يهريبون زمن وديهم مالك كم معلتات حد معلتكنا كدستانا يريد زيادة من أخذت كلها رجلي سي متشاوكا كتتصاوت رياضة مالك ترني عشرة أنت سماين ديز بدك زيادة إلى مالك نزا رجلي تقول لك أمسكات سنة نقول زاكاس نعينا هناجنا هذا اللي جابت كاملة نرعاها نسمع نسكت إذا صورة تسيحكي شو عاد تسمع سنتيو نابي زيادة بس همو شو عاد تسمع سنتيو رجلي أجبرك قابلسنا على لا لازم نجرسي رياضة كم زخت بالقولة قدوش يا شيء كان سورة 4 معتمير نقدر 4 معتكنا حدا رأي مالته أنت على رأي اللي تلاقي نقينا أوقات يوم سنبرت كم سنة وحي بندس حالي راميرا الساس ادعاء فروتياس كل عالم كمدد ريوان مالته كدس أنا تقولت كبت ليتي بقى مرقص لو تحسون تسمعنا جيل وكاني قعدوا وكاني ليا شيء ليا مالته هذا عايزين صوت تراي تنقرا سقط تراي لازم لازم تقبلها جي كابزي أبوتا تابيتا خواتها كلنا انتهينا من مهارة رأينا مالت إزيابير أبنائنا يود علما ندلنا له نقرأت كم تنحنا ندلي تليكو لنا كم مرة يقبعنا انتهينا تنحنا ندلنا يعني على ديك ومقول ندلي مالت إزيابير سدليو أبنائنا يود بزح مدف سريعين بمالت حجي ننتز قولنا يرقر إزيابير كم مرة يقبعنا انتهينا كانوا مسكونة تحيزة لنا لزيابير قلقاتنا انتقلوي لزيابير كندلس يقبعنا نزا تاريخ زياد قيسي ناي روما نقص ميرو 4 كل زمان مالته إذا نقص زي أسي كل دوس نقص ميرو نزول كل ما دوات ناي دبسي عبيت مرقصة بسوح تعمرا باكا بسوح دنزل لدفي قوة زلنا نقرقل إذا كله قدسنون إذا كله كبير نتسنطن ولداينا ورمزي نقص زي من كلنا إذا حساب زل لبلنا نعوي إذا حساب زل سيئو مالتي تركيزوا لحق هو إذا ما يمساوي أنا بطاطسي بتاعنا بقعته إزيابير ولدي هذا الناس انتهى تامخني حدث كنا نقولون اللهم يلو وتهدرات اللي ودبر يسيفو نبي زوم أبوطات زوم لوقات يزوم ما يقولون هذا أخوكم يهم لو كمان أبوطات نحنا كاب كنزل مستلاح ناينا بتعمل دنمو عدو نقري الجبر لهم نزوم أبوطات يسيرون مالتهم زاد النبي أنا نبصق نحملتكم إزيابير سي انتهى بيني عاي ولا بيعمل نرسي قمت تقول سنة ولا ولا ما بودا بدعم يتكسو مالتيو انتهينا عن دبري لهم مالتيو كنا قميرهم زنور أبو أسيو مقعن يوم عارفهم أما أبرون كيلو نون زقدام إزيز فتنا مسكي ولهم انتهي نرسي من ولهم إزنو بسطا عالي نقرين على قبلنا مو بكا لزيادة كاتوكي كاس قالوا لبلنا يوم أطبق على لهم مالتيو تسري أطبق على لهم زيادة ولود زيادة ጸጋህ ፎቶ እግዚአብሔር ቅድስናህ ፎቶ እግዚአብሔር ولود زيادة أي مكان بلو ምክንያቱም ግዳይን አስነግስ ንጉስ ነናፈቂ እትኻለ ሓዝሩለ ነናፈቂ እግዚአብሔር ዝሕስብ ከይኮን ብኸምዚ ኸልኪን ካብሎ ኢሎም ወታደራት ድነው እዮም እዛ ደብዳቤ ይዞም ናብቲ ንጉስ ቆድሞ እዛ ነገር እዚኣ ምስ ሰምዐ ልቡ ሓጎስ ብላ ማለት እጂ ንሕና ንደልዮ ዘይራኣየና ብዙሕ ነገር ክኸውን ይኽእል ማለት እዩ ንዓና ዘይከውን ነገር ግና እግዚአብሔር ዘዮ ብዙሕ ነገር ከም ዘሎ ክነስተውዕል ይግባአና ማለት እዩ ሕጂ ብፍላይ ኣብ ዘመን ዝተራሪና ኮይና ውሉድ ብሰንኪ ውሉድ ናብራ ልፋታ ዝበታትን ብዙሕ ነገራት እዩ ዘሎ ማለት እዩ ውሉድ ንክትረክብ ኢልካ እውን ሓደ ግዜ ዝሕጂ ፅይዎ ዘሎ ዕላልታት ዘይግበር ነገር ብዙሕ ነገራት እዩ ዘሎ ማለት እዩ ልቢ ጌርና ክነስተውዕል ይግባአና እግዚአብሔር ኣብ ናትና ሂወት ዕላማ ከም ዘለዎ ክንፈልጥ ይግባአና
انتخنا صبح تليكون صبح زيادة تمسكنا السرعة اللي يعيشنا دمنا سلام نترش تاكسينا لو كنا نبغى ناكل زيادة انتهى كلامنا نقول زين خلاص ما تقولون معنا زيادة يمدي يقولون تخرجوا اليوم سلام نتي كون كنت مستير تحباس زيادة هذا زيادة ما ده قلنا لك سبب تعالنا درس لزوجنا نمارر معنا عارفين كازوكو سام أبوتات النمارة تمرتي انتهي تراينا سلام نترشة سريعنا عن زيادة كنا نترشة عندنا عنا قدسنا عنا تنست زدنا مدى نستنست زمدنا تا سامناس زبان عارفون يلو ببالي أنا يسترق حزن انتايو لتريسا 50 يوم بزوروا مالته 50 زوروا لكن قدسنا زدنا مدى سلالة أمسولو زمت سامناس تشي مالته سلام لجي أو انيهوتو لأو انيهوتو لتعايت لزقر سمايا مدرك كنا هجي تسمع زي فلت نقر يلوها مالته إذا بستيركا بجيكا عبك زيادير بخالق خميس تباين زي فلت نقر انتايت بلادنا سلام عليكم قدسنا እንይውት ማለት ዓባዩ ንፀሐይ ጽድቅነት ሰማይ ዝገበረ እግዚአብሔር ሲ ዓባዩ ሰላም ንዓኺኩም ይላል ርሳምሮ ይዝነተሲ ከነ ሕጂ ደይ ተገለጸ ምስጢር ኢዚ ለዚህ አይሏኻ እንደገና ዓሪፎ ማለት ቅድስታና እንተራስተውና ሆይና ንክርስቶስ ለእግዚአብሔር ስንታይ ተሆናላ ማለት እንታያ አይደለም ነገር እስካን ታሪክን ታይቶናል ማለት አባይ ለዚህ አይደዋል አሪፍ ማለት ጋር ኮይኑ ወምንኹሎ ማለት እዛ ወር ዓዚያ ስንታይ ተኾንኩም ጀሚሮም ገና አይተወለደት ወላድ እንግዲህ ማለት ምስተወለደት ካል ዘበነ ነገር በቃ ሁሉ ፍረታት አንዲሁ ማለት አብሐብስ ክብር ምስጋና ለዚህ አሪፍ ማርያም ይለው ቃል ሰማይው ማርያም ማለት ቃል በቃሉ እንታይ ትርጉም ተላሊና ወይና ፍጽምት ማለት ነው ለጊዜው መልከን ጽባን ተሳተረት ይላል እንደ ማርያም ማለት ከመን ተራይና እንጂ አታምረ ማርያም ድሪስ መልካ ማርያም ከጸሎት መልካ ወላ ነው ዲና ሐቀ መልካና ድንግ ማርያም መልካና ነው መልካና ክርስቶስ ተላሊና ወይና كم أبونا داود بولو يسيني لهاي نقول ربنا يا كم فترات سي السوي صدق السوي بالنسبة لكريستوس مالك نرجعها بالتعمي أسيا فتسامي زلوا نرجعين نادين المارة هنا لا تفتسامي ناتو تدارين يا أخينا أنت عينك نرجع إذا تولينا تدارينا نسعى نفسي نسعى سكا نسعى لبوناي أتفتسامي تدارين ማርያም ማለት ጸጋ ማፍተን ቅድም ወለደ ሐጎስ ወይና ማለት በደህሪያ ካምጥራ ይብሎ ኑር ዓለካኒ ሁላና ንብላኻኒ ጸጋ ማፍተን ወይና ተዋይባት ማለት ማርያም ማለት ተዳሪና ወይና ኻኒ ተፈጣሪያ ለዕሉይ ፍጡራትያ ነር ለመንግስተ ሰማያት መሪዓ ኻኒ ነቢ መናቃን ታይከብር ማለት መንግስተ አምላክ ተውልስ አዲያ ማለት ማሪ ዝልደት ማለት كمتي قدس ياريد زولو يوم في الصحابة زولو بقى حبس كويني مالتي قل إذا حبس سي انتايد بالقدس ياريد إلا ترددتش يوم بلسك نادق الإزبال مالتي نادكي إلا ترددتسي قلسكي نوع عليه بالقدس ياريد مالتي لذا أقول لنا بعركة الساعة مراحيب ما يتذكنا أسرز وخلد نازي لذاتسي كلنا بتصدقي كانوا علو بتصدقي كنزكروا يوم كلهم كنسان الله زنوبنا ማለት ለዛ ወላይ ለዛ ድንግዚያ ዛሃብና እግዚአብሔር አዚና ከመመስሉ ነው ይባላል ለምንታ እንራይና እዛ ምክንያት ድህነት ማለት ከማስ በለ ከምድንግል ማርያም ዘለ ኣብ ዓለም ደይ ነበር ነው ተጥለው ድህነት አብራትና ማለት ለምንታ ሰማይ ምድር ከጸርዎ
زي قالوا زيادين سماي سبحانه بدرقة درجة صدري بالمالك بقى مزياني رئيس دي وقت نبر سكر يوم التوم تربين وسرادين كوتونو ناسي سيروم داخلو نعون دوسون كري أي قالوا مالك دين ماريام تقول تبارين ياكل تشعت ولا خمس مع تزاك أما إذا سنتاجي راتو سيراتو كابتوني سي للسخط عالي نرى من ماريام لازم مالك لا واحد كبرى أكثر مزيانين كل كبرى يكون مالك إذا كبر زغاني نحن أمضى كلهم قصانا بودات نعاه وديسهم لشما تصويعهم هيوان سلوخهم أنت نقل معي هيوان نركب نحن نتخبر كبرى تدلنا كبرى سواه بكل كبرى زغاني هيوان موسوهم لو كل النقرات يلا فنحن سلام لشي ولكن نعنا نغرفتنا مقام كلنا مكلف ما يقول كل زي وداسيا مزغانان احنا بتصح زياده يسوقوا يصحنا دازنا غزغاني كل فوق نغرقا نعقل معناتي بالله تمارو يتكلت تلاقينا فينا كابسدوم وصولو سنكي مالو كدانا مالو ጫማ ይማሉ ከምዝና ዝሕጂ አውሮፓ ይመራዩ ለትና ዓድና ያደረዳኩም ዘለዎ ማለት ነው አብዓድ ዝተኸምሱ ለማገርገራት ባይሉ ከም ታደርዋስ ለሞሱ ማለት ነው ለምን ስንት ጎሉ ጎልሞኩ ድድል ማለት ካለት ነፍስ ለዚህ ሕጂ ዘሎ ማራያ ሰብዓ ሰዓቢሙስ ንዓሰበ ላሊት ይወስድ አቡና ይታናይ ትምህርት ላተሆይሉ ውዳሴ ማርያም ይድግሞ ኩሉ ቆፍ ብላ ለዚህ ማይሰዲውም ግርነት ካኒ ካፍታ ማሙ ኩሉ ኸይደ ማለት زو عبيد مهارانا نفسي اوش عبيد كونس يرفع غدي فوكس عبد مهارا دلو نص ማለት كدي عمت يوم نقول 20 عمت 30 عمت قول ማለት سمون من ياتخون دلا سنتارين يا وينا قد مارا لا يوعد ترايلاو يسوع عند مارا بقى ادم سخايلن ابوم سخايلن كله تقول من يا مارا دايلو يوم دلو لا تسمع مارا داوري دلو وقا بقى زعامهم يحسبون كحسبهم لنا لا ولا يتعبون حجوين نحنا أبز سدتنا تاسبينا نزكنا زلنا كاب كل غفو زيادة كسورنا كابزي نرد زلنا زيادة كوسانا لملنا يتكبرنا سألك أتصلنا دارنا أبزي كامسكناوي كنا حسناس بالتعميد بزي يقول يسمع عنه لذي عم بعركة كدس من الإنسان والي مولو لأيتي ما هذه الحاجة كداسي تنيرو كد واحد سنيرو سلنا ونقدر معنا لذا مالك سي قليل معنا يقولنا نمو نزل رخصي كل أثناء من الصلاة فوق بحجي كل زي دي تعمل ناطر وقت كعدنا عن طلعت نجزي علينا لما مالتي إذا مهارنا إذا معلنا إذا سلنا غالي كل مسلمنا بالقاسي أمر هو تنعيش السلة إذا عادي أمر يوم برخصة غالي أو السكون لا قالوا يسمعنا قالوا يسمعنا الجامع قالوا يسمعنا قالوا يسمعنا سمعنا سمون دميرو على بيت حفلنا شيء عرفت لنا كم ساعة عن طريق البرنامج أبو علي كم ساعة آخر لون ولد ساعات مالتي قال إن زعوا ذي أبو حالة فزنا عمل فاستقابلنا ناي كساح اليوم نشكر أي زغلو من ساعات مالتي نص حاجة سبت سريع لهم على الوقت وتايمانا ساعات ساعة شو ماذا سريع لهم على أب زوج سدد لهمي ثم ركوهم نشكر رئيس زغلو ويقات من يسرهم سبعة زلوا نكشويتهم حبرون السوق وجوب سرح لهم يتم هذا السادس ساعة مالتي ثم ساعة فوقين أو تقولوا وقت السدد لهم ثم تفضلوا معهم زلوا قاعد من ساعة مالتي نعم سرد لهم ناب نوعاتو يبغى لهم يحدثون لهم
قال نايت مسمى عرب عربي كل جديد ورست جميل الله أفعال شيء بشيء أفعال شو ما تلو كلنا نزرع تكون زابير سبوا إلى بكنا حد حبتنا أبدي سلالن تامر مريمن أنت الله أبونا أصلت قبول لهم كم صارهم كم تبي أو زي ما نتحسن صون بس حتى تنسون عبارة خير أتبي حمسة مدرع كذا بس حتى خير جيب كل جزء نور الورد يسكر تحدث متحدث يبرز رزلا نكلم تراوين أدلى شيء زمانه ومقدور زابير سبيل كنا سلام زين ودينا لنا موضوع زيتام مريم ودكسان أو في مستوى كلا يكتسر سلام كلا عن سلام تامر مريم سلام سلام زين من كل ذهبنا السنة الحمد لله أقوم زيارة عمرهم بقولهم زيارة ما يكبروا له ولا السنة بعدش كل زي زيابي ربو إذا أبلغنا الملحنا يسوس كل ابن من لنا كل الإسلام من قوم بعد مشروعات كتامين عشرات لا مذكرة مسكنا بزعل وحلل عقول كل زعربو قولنا للإيزوني من زي اللهم دليتهم عنا مسسنا يكبر لهم كل قبل بركة تنزل لهم زيابي رحمنا وزيادة عملنا نقول تعز من كعلنا الكل أرزقنا أو اشتحنت بسلك السيان كان من تلتهم الآن مسوعة كدامين أسرتين لأن ذكرت مسلنا بزحن وحلو حكم هدن زوره زغان زغره قولنا لليزون زي كلهم دليتهم تغبي لك السيدهم بسفوهم كلهم عشرون برقة الحبو بعد ودغا وسلم كل ساعة ينزل على بعدين السلام عليكم ورحمة الله وبركاته. زهقنا كثير الله عزيزي عزيزي حبهم. السلام والعون زبس.
Thank you.